ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ኣዝዩ ኣገዳሲ ንህዝብና ወይ ንማሕበረሰብ ኤርትራውያን ኣብዚ እዋን እዚ ካብ መጠን ንላዕሊ ብተደጋጋሚ ዝሰምዕዎ ስነ ሓሳብ ወይ ከዓ ዝሰምዕዎ ነገር እንተሎ ብዛዕባ ዲሞክራሲ እዩ። እዛ ዲሞክራሲ ትብል ቃል ብኩሉ ወገን እያ ትጥቀስ። ስለዚ እንታይ እያ እዚኣ ኣምር ናይ ዲሞክራሲ? ቁሩብ ትለያት ኢና ክንሪኦ ኢና። ኣብቲ ውሽጢ ድማ እንታይ ክንርኢ ኢና? እዛ ዲሞክራሲ ትብል ብሓቂ ድያ ብርድኢት ንኸዳ ዘለና? የድልየና ድዩ ኸ? እንታይ ዓይነት ዲሞክራሲ ኸ ዘድልየና? ዲሞክራሲ ክበሃል ከሎ እንታይ እዩ? ስለዚ ኣብዚኣ ዘረባ እዚኣ ኣገዳሲ፣ ምናልባት ምስቲ መርገፂታት ናተይ እውን ኣብዚ ነዊሕ ጉዕዞ ክሳብ ሕጂ ዝነበርክዎ ዝተምሃርክዎ እውን ሸር ክገብር እየ። ሓንቲ ክትርዳእኩም ዘይደሊ፣ እዚኣ ዝገብራ ዘለኹ ወይ እዚ ዝገብሮ ዘለኹ ግብረ መልሲ ስለ ዝነቐፉኒ ወይ ገለ ኣይኮነን። No, forget that one። ነቐፌታ ኩሉ ግዜ ጽቡቕ እዩ፣ ይምህረካ። ኣብ ገለ ገለ ክነቕፉኻ ከለዉ እቲ ነጥብታት እቲ ንህዝቢ ዝያዳ ከተብርሃሎም ወይ ብዛዕባ እቲ ኣርእስቲ እቲ ዝያዳ ብዕምቆት ሓደ ሓበሬታ ክትህብ ስለ ዝሕግዘካ መልሲ ንዝኾነ ኣካል ጌርኩም ኣይትውሰድዎ። This is just part of ናተይ ኣበርክቶ ኣብዚ ኣርእስቲ እዚ ኢለ ዝቕርቦ ዘለኹ እምበር ንማንም ሰብ ክምልስ ኢለ ወይ ስለ ዝበሉና ኣይኮነን። Forget about it። So ንመለስ ናብታ ኣርእስቲ። መጀመርያ ዲሞክራሲ ማለት ብቕልል ዝበለ ቋንቋ እንታይ ማለት እዩ? So ዲሞክራሲ ኣብቲ ናትሸል ወይ ከዓ መወዳእታ the government by the people for the people፣ መንግስቲ ብህዝቢ ንህዝቢ ዘገልግል ማለት እዩ። ስለዚ ብመሰረቱ ህዝቢ ዝደልዮ፣ ህዝቢ ድሌቱ ባዕሉ እንታይ ዓይነት ምሕደራ ይደሊ ዝገልጸሉ መንገዲ ማለት እዩ። ብቕልል ዝበለ ካልእ ብዙሕ ነገራት፣ መሰረታት ናቱ፣ መትከላት ናቱ፣ ፒለርስ ናቱ ገለ ክንገልጽ ንኽእል ኢና። ግን ብቕልል ዝበለ ልክዕ ዲሞክራሲ ድማ ሓንቲ ክትርዳእና ዘለዋ ኣብ መንግስቲ ጥራይ ደፊእካ ትእትዎ ኣይኮነን። ሓደ ክልተ ሊቃውንቲ እውን ኣምፅእ ኣለኹ ክሕግዙና ዝኽእሉ ኣብዚ ኣርእስቲ። It's a way of life፣ ኣገባብ ኣነባብራ እዩ። ንኣብነት ኣብ ቤት ትምህርትታት ናይ ምዕራባዊ ዓለም እንተኸይድኩም፣ ምናልባት ወሊድኩም ተለኹም ወይ ተማሂርኩም ተኾይንኩም፣ መብዛሕትኡ ነገራት ነቲ ክላስ ዝምልከት ስጉምቲ ብድምፂ እዩ ዝግበር። እቶም ተምሃሮ ጌና ኣብ ንኣሽቱ ከለዉ እንታይ ኢኹም ትደልዩ፣ እንታይ ትደልዩ፣ ዳርጋ ሓባራዊ ኣኼባ ገይሮም ብስምምዕ እዮም ዝገብሩ። ስለዚ እቲ ዲሞክራሲ ካብ ንግሁ ብንእሽትኦም እናተማሃርዎ፣ እቲ ምርጫታት ሓሳባትካ ናይ ምግላፅ፣ ሃናፂ ነቐፌታ ምሃብ፣ ካብ ካልኦት ነቐፌታ ምቕባል ኣብ ትምህርቲ እናተማሃርዎ ዝዓበየ። ስለዚ እዚ ሕብረተሰብ እዚ ዲሞክራሲያዊ መንግስቲ ክገብር ከሎ ንዕኡ ዝቐለለዩ ብኸምኡ ኢንጂነር ኮይኑ ወይ ከዓ ብኸምኡ ተዳልዩ ዝዓበየ ስለ ዝኾነ። ሕጂ ሓንቲ ብፍላይ ኣብዚ ቃልሲ ናይ ዲሞክራሲ ኣነ ጎዲላ ዝሪኣ ወይ ከዓ ንዲሞክራሲን ፍትሕን ንደሊ ኣለና ከም ሕብረተሰብ ክንብል ከለና ኣይናይ ክፋል ናይ ዲሞክራሲ ኢና ንደሊ ወይ ዲሞክራሲ ሲ ዓቢ ኣርእስቲ እዩ። ንኸተቕልሎ ወይ እቲ ህዝቢ ክርድኦ ኣብነት ሃቦ። ንኣብነት ዲሞክራሲያውያን ሃገራት ንርአ። ሃገረ ኣሜሪካ ኣላ፣ ሕቡራት መንግስታት ኣሜሪካ ኣላ፣ ዓዲ እንግሊዝ ኣሎ፣ ስዊዘርላንድ ኣሎ፣ ጀርመን ኣሎ፣ ሲንጋፖር ኣሎ፣ ኣብ ኣፍሪቃ ተኸይድካ ዩጋንዳ ኣሎ፣ ኬንያ ኣሎ፣ ናይጄርያ፣ ጋና፣ ደቡብ ኣፍሪቃ፣ ሩዋንዳ። እዚአን ኩለን ዝጠቕሰን ዘለኹ ሃገራት ካብቶም ብዙሓት ሃገራት ናይ ዓለም ሓውሲ ዲሞክራሲ ዘለወን እየን። እቲ ዲሞክራሲ ናተን ካብን ናብን ይፈላለዩ። ስለዚ ከመይ ዓይነት ዲሞክራሲ ኢና ንደሊ ዘለና? ምክንያቱ ሓደ ዓይነት ዲሞክራሲ ኣይኮነን ዘሎ ኣብ ዓለም። እዚኣ እያ እታ ጌጋ ኮይና ዘላ። ነታ ቃል ዝርከበይ ዝድርብያ። ኣይናይ ዓይነት ዲሞክራሲ ኢና ንደሊ ዘለና? ምክንያቱ ሩዋንዳ ትኽተሎ ዘላ ዲሞክራሲ ኣብ ቁጠባ ናቶም ለውጢ ምፅኢሎም ኣሎ። ሲንጋፖር ትጥቀሞ ዘላ ዲሞክራሲ ኣብ ቁጠባ ናቶምን ኣብ ህይወት ናቶምን ኣብቲ ሃገር ነቲ ህዝቢ ናይቲ ሃገር መሰረታዊ ወይ ከዓ ሱር በተኻዊ ለውጢ ከም ዘምፅእ ገይሩሎም ኣሎ። ካልኦት ሃገራት ዲሞክራሲ እንተሪእና ኸ መን ኣሎ ሃገራት ዲሞክራሲ ፍትና ዘሎ? ንኣብነት ግብፂ ሓውሲ ዲሞክራሲ ነይርዋ። ኦኬ፣ ሓውሲ ዲሞክራሲ። ኡጋንዳ ዲሞክራሲ ኣለዋ። ዋላ እኳ ምርጫ ይገብሩ እዮም። እቲ ሕጂ እቲ ዲሞክራሲ ኣይናይ ክፋል ኢኻ ዲፋይን ክትገብሮ ዘለካ ወይ ኣይናይ ክፋል ናይቲ ዲሞክራሲ ኢኻ ትደሊ ዘለኻ ክትፈልጥ ክትክእል ኣለካ። ስለዚ ኣብዚኣ እታ ፍልልይ ዘላ። ዲሞክራሲ ኢና ንደሊ፣ ግን እንታይ ዓይነት ዲሞክራሲ? ምክንያቱ ኢማራት ንኣብነት እቶም ዩናይትድ ኣረብ ኤሚሬትስ ዝበሃሉ እቶም ኢማራት ርእሲ ከተሞም ኣቡዳቢ ከም በዓል ዱባይ ማለት እዩ። ሸውዓተ ስቴትስ ዲሞክራሲ ኣለዎም እዩ እዚኦም። ዲሞክራሲ ናቶም ግን ከም ናይ ኣሜሪካ ኣይኮነን። ኣብ 4 ዓመት ምርጫ ገይሮም ቢልየንስ ገንዘብ ኣፍሲሶም ዘይተኣደነ ፃዕሪ ገይሮም ሓደ ፕሬዚደንት ን4 ዓመት ዝመርፅዎ ከምኡ ኣይኮነን ዲሞክራሲ ናቶም። ዲሞክራሲ ናቶም እቲ ህዝቢ ብመሰረቱ ነፍሱ ህይወቱ ብምርጭኡ ብደስ ዝበሎ ክኸደሉ ዝኽእል ግን መርሕነት ናቶም ንጉሳዊ መርሕነት እዩ ዘለዎ። ስለዚ ሲንጋፖር እንድሕር ከይድካ ሓፂር ምርጫ ኣለዎም። ብሓፈሻ ግን እቲ ምርጫ እቲ ስማዊ ምርጫ እዩ ዘለዎም። ህይወት ናይቲ ሃገር ተሪኻዮ ግን ሓውሲ ዲሞክራሲ 100 ካብ 100 ዲሞክራሲ ትብሎን ኢኻ። ውፅኢታዊ ምሕደራ ምዃኑ ግን ጆርጆ ዘይኮነ ዓለም ሙሉእ ዝሰማምዓሉ ሓቂ እዩ። ስለዚ እቲ ዲሞክራሲ ንብሎ ዘለና ኣስተውዒልና ክንርኢ ክንክእል ኣለና። እቲ ሕጂ ተቓላሲ ወይ ከዓ ንፍትሒ እየ ዝቃለስ ዝብል ወገን ድማ ሓንቲ ክገብራ ዘለዎ ከም ሓደ ሓው ከም ሓደ ዜጋ ኣነ ርእይቶ ክባ ዝኽእል ናይ ኣይነይቲ ሃገር ዓይነት ዲሞክራሲ ኢና ንደሊ። እቲ ዝበለፀ ድማ ናትና ናይ ባዕልና ኣገባብ ወይ ከዓ ቨርሽን ናይ ዲሞክራሲ ከነማዕብል እንተኽኢልና እዩ። ኣነ ኣብዚኣ እየ ዝሰማማዕ። ካብቲ ናይ ሙሉእ ዓለም ዘሎ ዲሞክራሲታት እሞ ንመሃር። ምኽንያቱ ዘየለ ነገር ከተምፅእ ኣይትኽእልን ኢኻ። ኣብ ኣፍሪካ 54 ሃገራት ኣለዋ። እስኪ ሓንቲ ቅልጥፍ ኢልካ ጥቀሰለይ ዲሞክራሲ ናታ ምስዚ ናይ ምዕራባዊ ዓለም ክወዳደር ይኽእል እዩ ትብሎ? ንኣብነት ዝሓሸ ክትብሎ ትኽእል ደቡብ ኣፍሪካ ክትብል ትኽእል ኢኻ፣ ጋና ክትብል ትኽእል ኢኻ፣ ወይ ድማ ኬንያ ክትብል ትኽእል ኢኻ። እዚአን ዝሓሸ ዲሞክራሲ ኣለወን ዝበሃላ እየን። ኬንያ ኣብ ነፍሲ ወከፍ ምርጫ እቲ ዝተሳዕረ ኣይተሰዓርኩን እዩ ዝብል። ስለዚ ዓሌታዊ ቴንሽን ዘለዎ ዲሞክራሲ ኢና ንርኢ ዘለና። ዋላ እኳ ክሳብ ሕጂ ተመሪፁ ከሎ እቲ ፕሬዚደንት እቲ ምኽትሉ ዘሎ ቀፃሊ ሰላማዊ ሰልፊ ዝገብር ዘሎ ነቶም ሰዓብቲ ናቱ ማለት እዩ። ስለዚ ስዕረቱ ዘይተኣማመን ብካልእ ኣዘራርባ ቀቢላታት ዘለዎ ሃገር ዝተፈላለየ ማሕበረሰብ ብሓደ ዝነብሩላ ሃገር እቲ ኣብ ምዕራባዊ ዓለም ንሪኦ ዘለና ዲሞክራሲ ሓደ ብሓደ ተፈቲንካ እንታይ ፀገም ከም ዘለዎ ከርእየኩም እየ ፅንሕ ኢለ። ካልእ ፅቡቕ ዝሰርሕ ዘሎ ዲሞክራሲ ኣነ ዝብሎ ገ ኣነ ጥራይ ዘይኮንኩስ ዳርጋ ኮንሴንሰስ ብዙሕ ህዝቢ ዓለም ዝሰማምዓሉ ሓቂ እውን ክኸውን ክኽእል ኣሎ። ንኣብነት ደቡብ ኣፍሪካ ተመሳሳሊ ፅቡቕ ዲሞክራሲ ዘለዎም እዮም ዝበሃሉ። ኣብ ውሽጦም ኣቲኻ እንተሪኢኻዮም ኣብ ውሽጦም ዘሎ ቴንሽንስ ወይ ከዓ ምስሕሓብ ብቐሊሉ ናብ ሕማቕ ነገር ክኸይድ ከም ዝኽእል ዓቢ ፍርሂ ወይ ስክፍታ ዘሎ ሃገር እዩ። ጋና ካብ ዳቡ ደሓን ዝኾነ ዲሞክራሲያዊ ከይዲ ዘለዋ ክንብላ ንኽእል ኢና። ግን ስቲል ብቐሊሉ ማኒፑሌትድ ክኸውን ከም ዝኽእል ድማ ምስ ግዜ ክንሪኦ ኢና ደሓን። ብተወሳኺ እተን ካልኦት ብደረጃ ዓለም ፅቡቕ ውፅኢት ናይ ዲሞክራሲ ዝጥቀማ ዘለዋ ግን ነቲ ካፒታሊዝም ዝበሃል ዓይነት ቁጠባ ኣብዚኣ ኢና ፀገም ዘለና። ካፒታሊዝምን ዲሞክራሲን ክልተ ነንበይኑ ኣርእስቲ እዩ። ምኽንያቱ ሓደ ቁጠባ ካፒታሊዝም ወይ ከዓ ናይ ርእሰ ማላውያን ቁጠባ ተኸቲሉ ዲሞክራሲ ክገድፎ ይኽእል እዩ። ቀላል ኣብነት ናታ ድማ መን እያ? ቻይና። ቻይና ኮሚኒስት እዩ እቲ መንግስቲ ክሳብ ሕጂ። ወላ እኳ ገለ ክፋል ናይ ዲሞክራሲ ንዖም ዝሰማማዕ እንተለዎም፣ ምናልባት ኣሜሪካ ዲሞክራሲ ኩሉ ብላብላ ክብሉ ይኽእሉ እዮም። እቲ ህዝቢ ግን መሰረታዊ ለውጢ ይገብር ስለ ዘሎ ፅቡቕ ምሕደራ ከም ዘለዎ እዩ ዝኣምን። ስለዚ ንሕና ድማ ኣሜሪካዊ ወይ ቻይናዊ ስለ ዘይኮንና ዘዋፅእ መንገዲ ክንርኢ ኣለና። ኣብ ቁጠባኻ እትኽተሎ መንገድን ኣብ ፖለቲካዊ ምሕደራኻ እትኽተሎ መንገድን ዝተፈለየ ክኸውን ይኽእል እዩ። ነዚኣ መንገዲ እዚኣ ኢማራት ንዓዮም ዝጥቀሙ ዘለዉ። ንሳቶም ንጉሳዊ ምሕደራ እዩ ዘለዎም፣ ግን ኣብቲ መንግስቲ ናቶም ኣብቲ ቁጠባ ናቶም ፒውር ካፒታሊዝም ወይ ከዓ ክፉት ቁጠባ መንግስቲ ምትእትታው ዘሎ ኣብ ስትራቴጂክ ኤሪያስ፣ ግን ብሓፈሻ እቲ ካፒታል ብናፃ ብሕርያ ናይቶም ካፒታሊስትስ ከም ዝንቀሳቐስ ሰብ ራእስማል ብዝመረፅዎ መንገዲ ኢንቨስት ክገብሩ ከም ዝኽእሉ ገይሮሞም ኣለዉ። ተደሊኻ ትመፅእ፣ ተደሊኻ ትወፅእ። ቻይና ከምኡ ተመሳሳሊ ፍሪ ዝኾነ ኢኮኖሚ፣ ኣብቲ ፖለቲካ ግን ቁፅፅር ኣለዎም። ምኽንያቱ ከም ኣሜሪካ ክኾኑ ስለ ዘይደልዩ፣ ሓደ ድማ ቻይና ናቶም ታሪክ ስለ ዘለዎም። ስለዚ ታሪክኩም ገዲፍኩም ከም ኣሜሪካ ካብ ምሉእ ዓለም መፂኦም ዝተኣከቡ እሞ ሓድሽ ምሕደራ ዝመሃዙ ዘይኮኑስ፣ ቻይና ንኣሽሓት ዓመታት ዝነበረት ሃገር፣ ነዊሕ ታሪክ ዘለዋ ንግስነት፣ ካብ ንኣማኢት ዓመት ዝቐፀለ ንግስነታዊ ኣካይዳ ዝነበረ። So ኣይ ናይ ዲሞክራሲ ዘድልየና? ኤርትራ ንእሽተይ ሃገር እያ። ዲሞክራሲ ፈቲነን ንኣሽቱ ሃገራት ዝያዳ ውፅኢት ኣብ ሕብረተሰበን ዘምፅኣ መን እየን? ሲንጋፖር ኣላ ሓንቲ። ስለዚ ን31 ዓመት እቲ ሓደ መራሒ ካብ 60 ክሳብ 91 ዝመርሓ፣ ኦፍ ኮርስ ሓደ መራሒ ስለ ዝነበረ ኩሉ ነፍሲ ወከፍ ዓመት ንህዝቢ ብግልፂ እና ኣሳተፈ ብተሪር ኣብ ትምህርትን ኣብ ኢንቨስትመንትን ኣብ ካልእን ኣንፃር ሓያላን፣ ሓያላን ይፃብኦ ይነበሩ ኣይኮኑን፣ ብዙሓት ተፃባእቲ ነይሮሞም እዮም። ግን ነቲ ኢኮኖሚ ናቶም፣ እቲ ፖለቲካ ብፅሩይ መንገዲ ብልሽውናን ካልእ ቪድዮ ገይረልኩም ኣለኹም፣ ረኣይዎ። ንዑ ብዘይብሉ ነቲ ሃገሩ ከማዕብላ ፈቲኑ። ነታ ናይ ሲንጋፖር ሜተድ መን ተኸቲልዋ? ኢማራት ተኸቲሎማ፣ ኣብ ኣፍሪቃ ድማ ሩዋንዳ ተኸቲሎማ። ሩዋንዳ ፖል ከጋመ ንነዊሕ ዓመት ኣብ ስልጣን ጸኒሑ ኣሎ። እታ ሃገር ግን ሱር በተኻዊ ለውጢ ኣብ ቁጠባ ጌራ ኣላ። ስለዚ ዲሞክራሲ ምርጫ ኣብ 4 ዓመት ስለ ዘይመርጹ እዚ ሃገር እዚ ብላሽ ዲኻ ክትብሎ? ኖ። እቲ ህዝቢ ካብቲ ዝነበሮ ዓዘቕቲ ናይ ጃምላዊ ህልቂትን ናይ ድኽነትን ወፂኡ ኣብ ፅቡቕ ደረጃ ብኣፍሪቃ፣ ኣብቲ ፀሊም ኣፍሪቃ ዝበሃል ኮንቲነንት ብፅቡቕ ደረጃ ናይ ህይወቱ ዝጥቀስ ህዝቢ ኣብ ሩዋንዳ እዩ ዘሎ። ኡጋንዳ ክንደይ ኤርትራዊ ተሰዲዱ ኣለዎ? ዲሞክራሲ 100 ካብ 100 ስለ ዘለዎም ኣይኮኑን። ካብ 90ታት ክሳብ ሕጂ ሙሰቪኒ እዩ ዘሎ። ግን መሰረታውያን ነቲ ህዝቢ ብናፃ ዕድላት ናይ ህይወቱ ንኽመርሕ ናፅነት ስለ ዝሃቦ ፅቡቕ ይነብር ኣለዉ። ሕጂ ዝተፈላለዩ ርእይቶታት ክበኩም እያ፣ ነጥራይ ይብል ከይሉ ድሕሪኡ ተመሊስና ብዛዕባ ዲሞክራሲ ዲስከስ ክንገብር ኢና። መጀመርያ ብሽም ዲሞክራሲ እቲ ህዝቢ ዓለም እንታይ ኣጋጢሞ እስከ ንርኤ። ምክንያቱ ኣብ በይንና ንነብር የለና። ዲሞክራሲ ተባሂሉ ብምዕራባዊ ዓለም ብኣሜሪካ ዝተደፍአ እንታይ ኣጋጢሙ? What happened in the past. Not washing my hands of what happened in the past. You killed a million people in Iraq. That is a separate. You killed a million people in Iraq. It's incredible that you have the brass neck to be sitting here now urging another Iraq war. We should have never been in Iraq. We have destabilized the Middle East. I want to tell you, they lied. Okay. They said there were weapons of mass destruction. There were none, and they knew there were none. You sent me to Iraq. You sent me. Listen, እዚ ዲሞክራሲ ክንእትወሉ ኢና ንህዝቢ ተባሂሉ ዝተገበረ እዩ ነይሩ። Dead. A million Iraqis dead. 7 million Iraqis displaced within a country of 25 to 30 million people. An entire generation lost. People forget that when there's a war for 10 years, kids don't go to school. You don't develop. You drop depleted uranium coated rounds that have a half-life of X amount of billion years. እንታይ ይብላ ኣሎ መሲልኩም? ንውሕ ዝበለት እያ፣ ኣዝዩ ብርቱዕ ቋንቋ ይጥቀም ድማ። ኢራቅ ክንዲ ምንታይ ሕማቕ መንግስቲ ነይርዎም፣ ሱዳም ሕሴን ማለት እዩ። ሓደ ስቴብል ሃገር፣ ሰብ ተማሂሩ ንገዝኡ ዝኣትወሉ፣ ካብ ዕዳጋ ገዚኡ ዝበልዓሉን ዝሰትየሉን ብሰላም ዝነብረሉ እዩ ነይሩ። ምዕቡል ሃገር ድማ እዩ ነይሩ። ኢራቅ ሎሚ ኣብቲ 2003 ምስ ጀመርዎ ን10 ዓመት ኣብ ዝቐጸለ ወይ ከዓ ግርግር፣ እቲ ሃገር ብኩናት ድከታ በሊዑ ንዓመታት 1 ሚልዮን ህዝቢ ተቐቲሉ፣ 5 ሚልዮን ተሰዲዱ። እንታይ ይብላ ኣሎ? ኣብ ግዜ ኩናት ቆልዑ ቤት ትምህርቲ ይከዱን እዮም። ስለዚ እቲ ሕብረተሰብ ንታሕቲ ገጹ እዩ ዘንቆልቁል፣ ኣብ ዕንወት ድማ ቀልጢፉ እዩ ዝመጽእ። ስለምንታይ ናይ ኢራቅ የምጽኣኩም ኣለኹ? ከሰንብድ ኢለ ኣይኮንኩን። ንሕና እንታይ ንደሊ፣ ብትኽክል ናበይ ገጽና ኢና ንኸይድ ተዘይፈሊጥና፣ እቲ ዕጫ ናይ ካልኦት ሃገራት ከጋጥመና ቀሊል ስለ ዝኾነ። ስለምንታይ? ዋላ እኳ ለውጢ ንደሊ እንተለና ወይ ለውጢ ዝደሊ ሓይሊ እንተሎ፣ ብትኽክል እንታይ ክገብር ነቲ ህዝቢ፣ ብኸመይ እዩ ናብቲ ዝድለ ዘሎ ዲሞክራሲያዊ መንግስቲ ከምፅኦ፣ ዝኾነ እንድሕር ለውጢ መፂኡ ኸ መንግስቲ ኣሎ ድዩ ዝተዳለወ ትራንዚሽን ክገብር ዝኽእል፣ ካብቲ ዘሎ ናብቲ ክንከዶ ንደሊ ክገብር ዝኽእል ውዳበ ወይ ከዓ ጥርናፈ ኣሎ ድዩ? የለን። ኩሉ ሰብ ዝፈልጦ የለን። ብሕቡእ እንተሎ ምናልባት ኣይፈልጥን እየ። ግን ለውጢ ደኣ ንደሊ ኣለና ንብል እምበር ብትኽክል ሃንደበት ለውጢ ተመፂኡ፣ ንኣብነት ሬቮሉሽን፣ እዚ ብርጌድ ንሓመቱ ሬቮሉሽን ወይ ከዓ ከምዚ ሰውራ እዩ ዝበሃል ዘሎ ንበሎ። ከም ሬቮሉሽን፣ ብሬቮሉሽን ስልጣን ተቐይርካ እንታይ ኢኻ ክትገብር? ዝተቐረበ መንግስቲ ኣለካ፣ ዝተቐረበ ኣካይዳ ኣለካ። ነቲ መንግስቲ ንግዝያዊ መንግስቲ ጌርካ ነቲ ሲስተም ከተመሓድሮ ትኽእል፣ ነቲ ህዝቢ ብሰላምን ካብ ኩናት ሓድሕድን ምቅትታልን ከተድሕኖ ዝኽእለሉ መንገዲ ኣለካ ዶ? ስለዚ እቲ ክግበር ዘለዎ ምናልባት ካብ ልብኻ ለውጢ ክመፅእ ኢልካ ትኣምንን ትፅዕርን እንተለኻ ኣልተርናቲቭ ምርጫ ክትገብረሉ ክትክእል ኣለካ። ሰብ እዚ እንተተኣልዩ ነዚ ክንገብረልካ ኢና ተባሂሉ ክግበር ይኽእል። ኣይግበርን ወይ ኣይፍተንን ይብል ኣለኹን። ይፍተን እዩ። እቲ ፀገም ግን እታ ናይ ዴሞክራሲ እታ ቀንዲ ፀገም እዚ ክዛረበኩም ንስማዓዮ። ኣነ ተመሊሰ ፅቡቅ ገይረ ኣባ ክዛረብ እየ። ዴሞክራሲ ኣባና ኣብ ኣፍሪካ እንታይ ፀገም ከም ዘለዎ። Way democracy has been approached on the African continent by the West, the United States in particular, it's been shoved on us, it's been forced on us. We must like the winner. But the also problem of democracy is that it is open to manipulation. It's open to manipulation by bigger forces with money, with resources. Africa must adopt principles of democracy that work for Africa and reject those that don't work. So ኣገዳሲ ዘረባ ተዛሪቡ ጸኒሑ። ምናልባት ዘይሰማዕኩሞ ከይትኾኑ። እንታይ ይብል ኣሎ? ዲሞክራሲ ሓደ ኣብ ኣፍሪካ ተደፊኡ ዝመፀ ኮንሰፕት እዩ። ህዝቢ ኣፍሪካ ናይ ዲሞክራሲ ናቱ ኣካይዳ ናይ ዲሞክራሲ ዝኣሉ ዘለዎ እምበር ሕብረተሰብና ቅድሚ ስልጣነ ናቱ ሕገ መንግስቲ ከም ዝነበሮ፣ ስለዚ ባህላዊ ሕግን ፍርዲ ሲስተምን ወይ ከዓ ኮርት ሲስተም ከም ዝነበሮ ንፈልጥ ኢና። ምሕደራ ናቱ እውን ነይርዎ እዩ። ስለዚ ዜሮ ኣይኮነን። ህዝቢ ኣፍሪካ መሰረት ኣለዎ እዩ ኣነባብራ ናቱ። እቲ ዲሞክራሲ ካብ ምዕራባዊ ዓለም ዝመፅእ ዘሎ ግን ልክዕ ከምዚ ናትና ንበሩ ዝዓይነቱ ተደፊኡ ዝመፀ ኮንሰፕት እዩ። ፀገም ናቱ ድማ ማኒፑሌሽን፣ ካልኦት ሰባት ንክዝውርዎ እቲ ዝቐለለ መንግስቲ እንተሎ ኣብ ዓለም ዲሞክራሲ እዩ። ኣሜሪካ ኣብ 2016 ምርጫ ናትና ዶናልድ ትራምፕ ሩስያ ደጊፎሞ ክብሉ ሰሚዕኩም ዶ? Russian interference in election ክብሉ ሰሚዕኩም ዶ? ኣብ መወዳእታ ሓሶት ኮይኑ ይፀኒሑ። ዲሞክራሲያውያን ንሂላሪ ዝድግፉ ንዶናልድ ትራምፕ ንምስዓር ሪፐብሊክ እዞም ራሽያ ብኢንተርነት ምትእትታው ብምግባር ይድግፍዎ ኣለዉ ኢሎም ዓበ ክሲ ገይሮም ነይሮም። ኣሜሪካ ትኣክል ሃገር ዲሞክራሲ ስለ ዘለዋ ናይ ወፃኢ ሓይሊ ብቐሊሉ ምትእትታው ክገብር ከም ዝኽእል ይፈልጡ እዮም። እቲ ፀገም ኣብ ኣፍሪቃ ኸ እንታይ መሲልኩም? ዲሞክራሲ እንድሕሪ እዚ ከምዚ ናይ ምዕራባዊ ዓለም ዲሞክራሲ ተጌርካ ዝደለየ ሓይሊ ብገንዘቡ ድሌቱ ክገብር ይኽእል እዩ። ምክንያቱ ኣሜሪካ ሓይሊ ኣለዋ፣ ነቲ ዝገብር ዘሎ ቦምብ ገይራ ብዓዱ ከተቃፅሎ፣ ሃገር ተኮይና እውን ክትውልዓ ትኽእል እያ። ኣፍሪቃ ግን ዓቕሚ የብላን። ናይ ኣሜሪካ ፖለቲካዊ ሓይሊ፣ ናይ ኤውሮጳ ፖለቲካዊ ሓይሊ፣ ናይ ካልኦት ሓያላን መፂኦም ነቶም ተወዳደርቲ ኢና ዝብሉ ዘሎ ብታሕቲ ሚልዮንስ ገንዘብ ውሕስነት እንድሕር ሂቦሞም ክገዝእዎም ይኽእሉ እዮም። ናብ ዝደለይዎ ክጥምዝዝዎ ይኽእሉ እዮም። ክንዲ ምንታይ ቁኑዓት መራሕቲ ክመፁኻ ይኽእሉ፣ ወይ ብፍቶት ወይ ብፍንጫ ክጠውይዎም ይኽእሉ። ክንቀትለካ ኢና ንብሎ ዘለና እንተዘይጌርካ እንተኢሎሞ መን እዩ ክከላኸለሉ? ኣሜሪካ መፂኣ ንሓደ ሰብ፣ ንሓደ መራሒ ኣብ ምርጫ ዝቃረብ ዘሎ ኣፍሪቃዊ ክንድዚ ገንዘብ ክንበካ ኢና፣ እዚ ንብለካ ዘለና ግበር ይብልዎ። ኣይገብርን እየ እንድሕር ኢሎም፣ ጌና ተራ ሰብ እዩ እዚ፣ ፖለቲካዊ ሓይሊ የብሉን። ተረዲኹምኒ? ፖለቲካዊ ሓይሊ የብሉን። ኣይገብርን እየ፣ ኣነ ብገንዘብ ኣይሸየጥን እንተኢልዎም፣ then ነዚኣ ንብለካ ዘለና እንተዘይጌርካ ስድራኻ ብምሎም ኣብ ቅድሚ ዓይንኻ ክንቀትሎም ኢና ክብልዎ ይኽእሉ እዮም። ኣሜሪካ ሲምፕል እዩ እዚ። ዝኾነ ማፍያ ኦርጋናይዝ ገይሮም ስድራኻ ኩሉ ከጥፍዎ ይኽእሉ እዮም። ቬሪ ሲምፕል። ሓንቲ ግዜ ዘይኮነስ ብዙሕ ግዜ ድማ እቲ FBI፣ CIA ዝበሃል ዝገበሮ እዩ ኣብ ካልኦት ሃገራት። ዝኾነ ዓይነት ሓደጋ ፈጢሩ ነቶም ፖለቲከኛታት ክዓልዎምን ክኣልዮምን ይኽእል እዩ። So እዚ ፖለቲከኛ ኣብ ዲሞክራሲ እንታይ ምርጫ ኣለዎ ነቲ ንሱ ዝደለዮ ንክገብር? ስለዚ ዲሞክራሲ ኢን ጀነራል ቅሉዕነት ናቱ ንማኒፑሌሽን ናይ ደገ ሓይልታት ንክዝውርዎ እቲ ዝቐለለ ስርዓት እዩ። ፍተውዎ ጽልእዎ፣ ነዚ ዲሞክራሲ ድማ ፈሊጥናን ኣስተውዒልናን እንተኸድናዮ እቲ ዝቐለለ እዩ። ስለምንታይ እዚ ዲሞክራሲ ዝበሃል ደፊኦም ናብ ጸለምቲ ዝእትውዎ ዘለዉ ወይ ከዓ ኣሜሪካ ይኹን ምዕራባዊ ዓለም ዲሞክራሲ የድልዮም፣ ዲሞክራሲ የድልዮም፣ ዲሞክራሲ የድልዮም፣ ከምዚ ናትና ዲሞክራሲ የድልዮም ዝብሉ ስለምንታይ ምዃኑ ዶክተር ኣንዋር ክነግረኩም እዩ። This is very simple። ዓይንና እንተኸፊትና ድማ ክርዳኣና ይኽእል እዩ። In America, the Caribbean, Africa, we have been distracted. In America, the Caribbean, Africa, all over the world. It's a Pan-African problem. We have been distracted from development with democracy. Everybody's focusing on who to vote for. You're not looking at the conditions. What's going to change whether he wins or he wins? Because guess who's financing both of them? The same people stealing your oil. Who's financing both of them? The same people stealing your gold. Who's financing both of them? The same people stealing your coltan. You follow me? So democracy is a joke they play on black people to make you think you can have radical transformation. እንታይ ኢልኩም? Democracy is a joke they play on us. ዲሞክራሲ እቲ መላገፂ ወይ መፃወቲ ጌም ወይ ከዓ ኮንሰፕት ንኣፍሪቃ ሃብታን ፀጋታታን ንምምዝማዝ ዝጥቀሙሉ እዩ። ምናልባት ኣንፃር ዲሞክራሲ ትኹን ጆርጆ ገለ ክትብሉን እዮም። ያ፣ ቁሩብ ኣስተውዕሉ ግን እንታይ እዩ ዝብለና ዘሎ? ነቶም ክልተ ተወዳደርቲ ናይ ዲሞክራሲ ኣብ ዝኾነት ሃገር፣ ኢቭን ኣብ ኣሜሪካ እዩ ዝበሃል እዚ፣ እቶም ዝወዳደሩ ዘለዉ ክልተ ፓርቲ ኣይኮኑን እዮም ዝበሃሉ፣ ሓደ ፓርቲ እዩ። ምክንያቱ ኣብ ላዕሊ ንዓታቶም ዝዝውሩ ነቶም ፖለቲከኛታት ሰብ ራእሲ ማል እዮም፣ ካፒታሊስትስ ብሕቡእ ተሸፊኖም ዘለዉ። ምክንያቱ ንክትምረፅ ኣብ ዴሞክራሲ እንታይ የድልየካ? ገንዘብ፣ ሚድያ፣ ፅልዋ የድልየካ። ስለዚ መን ምዃንካ ክእለትካ ንኸተፍልጥ ገንዘብ የድልየካ። ንምንታይ? ኣድቨርታይዝመንት ወይ ከዓ ኣብ ሚድያ ኮንፈረንስ ኣብ ገለ መፂኻ ሓሳብካ ንህዝቢ ክሸይጥ ክትክእል ኣለካ። ነዚ ክትገብር ገንዘብ የድልየካ። ተራ ሰብ ድማ ብገንዘቡ ኣይኮነን ክወዳደር። ዓቕሚ ገንዘብ ከይህልዎ ክእል እዩ። እቲ ጥዑይ መራሒ ንብሎ ዘለና ገንዘብ ከይህልዎ ክእል እዩ። ስለዚ ንረብሓቶም ገንዘብ ዘለዎም ወይ ከዓ ገንዘብ ዘለዎም ክሕግዝዎ ክደሊ እዩ። ብርግፅ ሓሳቡ ኣድቨርታይዝመንት ክገብር ገለ እንተኮይኑ እቶም ሚድያ ዝበሃሉ ዝፈትውዎ ክኸውን ክኽእል ኣሎ። ሚድያ ዘይፈትውካ እንተኮይኖም ዕድል ክቡካ ኣይኮኑን። ልዕሊ ኩሉ ድማ ዕድል ኣይህቡኻን ጥራይ ኣይኮነን፣ ሽምካ፣ ወረቐትካ፣ ወረቐት ዓዲ ቆንፂ ክገብርዎ ይኽእሉ። ዘይደልዩካ እንተኮይኖም። ኣብዚኣ ሞሜንት ቪድዮ ዝገብረላ ዘለኹ ኣብ ፖለቲካ ናይ ኣሜሪካ ብቐጥታ ዘጋጥም ዘሎ ኩነታት እዩ ዝነግረኩም ዘለኹ። ሮበርት ኤፍ ኬነዲ ጁኒየር ንዴሞክራትስ ክውክል ኢሉ ከም ሕፁይ ቀሪቡ ኣሎ፣ ነብሱ ሕፁይ ገይርዋ ኣሎ። እቲ ሚድያ ግን ብፍፁም ዕድል ክብዎ ኣይደልዩን እዮም ዘለዉ። ንሱ ግን ስማርት ስለ ዝኾነ ነቲ ሚድያ CNN ወይ NBC፣ CNBC ኩሎም ዕድል ተኸልዮም እንታይ ይገብር ኣሎ? ብፖድካስት ብዝተፈላለየ መንገዲ በዚ ሓድሽ ዲጂታል ሚድያ ገይሩ ሓሳባቱ ናብ ህዝቢ የቕርብ ኣሎ። ኢንፋክት እቲ ቀደም ሕጂ ዳ ደሓን ስለ ዝኾነ እምበር ኣብ ፌስቡክ ብሎክ ገይሮሞ ነይሮም፣ ኣብ ዩቱብ ናቱ ትሕዝቶ ብሎክ ክገብርዎ ነይሮም፣ ኣብ ትዊተር ብሎክ ገይሮሞ ነይሮም። ስለዚ ድምፅኻ ናብ ህዝቢ ከም ዘይመፅእ ክገብርዎ ዓቕሚ ኣለዎ ሚድያ። ስለዚ እንታይ ማለት እዩ? ሰብ ሃብቲ እንተዘይደልዮምካ ኣብ ዲሞክራሲያዊ ዓዲ እየ ዝብለኩም ዘለኹ። ኣብ ዲሞክራሲያዊ ዓዲ ንጥዑይ መራሒ፣ ለውጢ ክገብር ዝኽእል መራሒ፣ ንህዝቢ ከገልግል ዝኽእል መራሒ፣ እቶም ሰብ ራእስ ማልን ሰብ ካፒታልን ናይ ውሽጢ ዓዲ ይኹኑ ናይ ወፃኢ ሓይልታት እንተዘይደልዮሞ ናብቲ ፖለቲካ ንቕድሚት ከም ዘይመፅእ፣ እንተመፂኡ ድማ ህይወቱ ገሃር ነብሳት ከም ዝኸውን፣ ልዕሊ ዓቕሞም እንተኮይኑ ድማ ክኣልይዎ ክቐትልዎ ከም ዝኽእሉ ቀሊል እዩ ዝንዓታቶም። ልዕሊ ኩሉ ድማ ዝኾነ ዲሞክራሲ 4 ዓመት ወይ 5 ዓመት እዩ ዝበካ። ኣብዘን 5 ዓመት ዓበይቲ ፕላናት ፕላን ገይሩ ክኸይድ ዝፀንሐ መራሒ ድሕሪ 5 ዓመት ምስ ኣለይዎ ኣንፃሩ መፂኡ ነቲ ፕላናት ናቱ ኩሉ ሃደሽደሽ ኣቢሉ ካልእ ፕላናት ክገብር ይኽእል እዩ። እዚ ዲሞክራሲ ከምኡ ስለ ዝኾነ ኢኮኖሚክ ስትራተጂ ናቱ ናይ ነፍሲ ወከፍ መራሒ ክፈላለ ስለ ዝኽእል። ስለዚ ከም ኣፍሪቃ ኮንቲነንት ኣብ ድሕሪት ዘለዋ ኮንቲነንት ኣብ ምዕባለ ኣብ ሰማይ ኣብ ላዕሊ ደረጃ ከም በዓል ኣሜሪካ ተበፂሕካ እቲ መራሒ መፂኡ ንእሽተይ ነገር እዩ ዝቀያየር። ንእሽተይ ነገር ምናልባት ኢምፕሎይመንት ካብ 3 ፐርሰንት እንተነይሩ ናብ 2 ፐርሰንት ምግዳል ወይ ኢኮኖሚክ ስትራተጂ ናቶም እውን ክቀያየር ይኽእል። ኣይናይ ኢንዱስትሪ ቀዳምነት ክወሃቦም ኣሎ። ንኣብነት ጆ ባይደን ኣብዚ እዋን እዚ ሞር ኣብቲ ግሪን ኤነርጂ ዝበሃል ፎከስ ክገብር፣ ኤሌክትሪፊኬሽን ኣብታት ፎከስ ይገብር ኣሎ። ቅድሚ ዶናልድ ትራምፕ ግን ኤሌክትሪፊኬሽን ኣይግድሰናን እዩ፣ ነዳዲ ናትናን ኣሜሪካ ብውሽጣዊ ዓቕማ ነዳዲ ናታን ገለመለን ኣውፅያ ነፍሳ ክትክእል ኣለዋ ዝብል ኮንሰፕት ነይሩ። ኣብ ንግዲ ድማ ኣሜሪካ ብትኽክል ዝግባኣ ቦታ ክወሃባ ኣለዎ ብምባል ብርቱዕ ዝኾነ ኣግረሲቭ ኣሜሪካ ፈርስት ዝብል ስትራተጂ ነይርዎ። እንታይ ማለት እዩ? ክልተ ኣመሓደርቲ ነፍሶም ነናቶም ኣገባብ ቅድሚ እውን ኣሜሪካ ክንመሃረሉ ምንታን ንኣብነት ሓንቲ ህያው ኣብነት ባራክ ኦባማ ዴሞክራት እዩ ነይሩ። እንታይ ገይሩ ካለ ካብተን ዝዓበየ ናቱ እታ ኦባማ ኬር ዝበሃል ነቶም ድኻታት 9 ሚልዮን ዝኾኑ ዝኾነ ኢንሹራንስ ዘይብሎም ናይ ጥዕና ኢንሹራንስ ዘይነበሮም ኣሜሪካውያን ንዓታቶም ክሽፍን ዝኽእል ሓድሽ ኢንሹራንስ ኣተኣታትዩ ኣብቲ ሕጊ ናቶም። ጌስ ዋት? ቀዳመይቲ ዕላማ ናይ ዶናልድ ትራምፕ እንታይ ነይራ? ኦባማ ኬር ንክቐትል፣ ኪል ኦባማ ኬር እዩ ዝብል ነይሩ። ስለዚ መፂኡ ብዝተኻለ መጠን በታ ኤግዜኪቲቭ ፓወር ናቱ ነቲ ኩሉ ኣብ ኦባማ ዝገበረ ካንስል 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 ገይሩ። ዲሞክራሲ ማለት at the end of the day ሓደ ዝገበሮ እቲ ሓደ ከብርሶ ዝኽእል እዩ። በንፃሩ ኪድ ኣብ በዓል ዱባይ ናይ 20 ዓመት፣ ናይ 10 ዓመት፣ ናይ 5 ዓመት፣ ናይ 50 ዓመት ቪዥን ኣለዎም፣ ፕላን ኣለዎም፣ ዕላማ ኣለዎም። ምክንያቱ እቲ ንጉስ ሼክ መሓመድ ኣብኡ ዘሎ መን ድሕሪኡ ክወርሶ ምዃኑ ነቲ ስልጣን ሼክ ኣሕመዳን ተቐሪቡ ኣሎ፣ ይመሃር ኣሎ፣ ምስ ኣቦኡ ስልጠና ይወስድ ኣሎ። ሲንጋፖር ከምኡ። እዚኣቶም እዞም ሃገራት እዚኣቶም ፕራክቲካሊ ክሰርሕ ዝኽእል መንገዲ። ሩዋንዳ ናበይ ገፁ ክኸይድ ኣይፈልጥን እዩ። እቲ ሃገር ግን ራእይ ኣለዋ። ምክንያቱ ካጋመ ይፈልጥ እዩ። ድሕሪ 3 ዓመት ኣብ ቦትኡ እንተሎ ኮይኑ ጥዑይ ዝኾነ ርእሲ፣ ጥዑይ ዝኾነ ክሰርሕ ዝኽእል ክእለት ናይ ምሕደራ ዘለዎ፣ ናይ ህዝቡ ረብሓ ዘገድሶ መራሒ እንተኮይኑ ካብቲ ዲሞክራሲ፣ እቲ ዲሞክራሲ ኣብቲ ዓዲ ካፒታሊስቲክ ወይ ከዓ ማርኬት ኢኮኖሚ ክትገብር ኣለካ። ህዝቢ ተደልዩ ይሓርስ፣ ተደልዩ ይነግድ፣ ተደልዩ ይሽቅጥ፣ እንተደልዩ ይስደድ፣ ተደልዩ ይመፅእ፣ ኣበይ ከተማ ይነብር፣ እንታይ ይገብር፣ ምርጫ ናፃ ክትገድፈሉ ኣለካ። እዚአን ሃገራት እዚኣተን ከምኡ ስለ ዝገበራ እየን ዝሓልፈለን ዘሎ። ተረዲኹምኒ? ምርጫ ብ4 ዓመት ሓድሽ ኣመሓዳሪ ወይ ፕሬዚደንት ስለ ዝመረፁ ይኮኑን። ስለዚ ኣብ ዓድኻ ዘሎ፣ ኣብ ዓድኻ ትገብሮ ሲስተም፣ መን ኣሎ ኣብቲ ላዕለዋይ ኩርሲ፣ መን ተሰቒሉ፣ መን ወሪዱ ዘይኮነ ዘገድስ፣ እቲ ኢኮኖሚክ ሲስተም ናፃ ኮይኑ ንክሰርሕ፣ ካፒታል ካብን ናብን ንክንቀሳቐስ ናፅነት ዝህብ ምስ ዝኸውን እዩ እቲ ቁጠባ ክዕረ ዝኽእል እምበር፣ ኩሉ ኣቴንሽን ናትካ መን ኣብታ ወንበር ተቐመጠ እንድሕር ኮይኑ፣ እቲ ስራሕካ ግን ኣብታ ወንበር ሓደ ዘዝተቐመጠ ካብኣ ክወርድ ኣይደልን እዩ። ሕጊ ጠማዚዙ ድዩ? ናይ ኣፍሪቃ ተመክሮ እየ ዝብለኩም። ሕጊ ቀይሩ ድዩ? ሰብ ኣበላሽዉ ድዩ? ቀቲሉ ድዩ? ኣሲሩ ድዩ? ኣብታ ኣብታ ስልጣን ኮፍ ክብል እዩ ዝደሊ። ኣነ ዝብል ዘለኹ ኣብ ኤርትራ ዘሎ ስርዓት እሱ እዩ እቲ ዝበለፀ፣ ፕሬዚደንት ኢሳያስ ወይ ከዓ ኢሳያስ እቲ ዝበለፀ ኣመሓዳሪ ይብል ኣለኹም። ኢሳያስ 30 ዓመት ተዋሂብዎ እዩ። ክሳብ ሕጂ እቲ ትኽክል ኤርትራ ትደልዮ ኣይገበረን ኣሎ። መዓት ኤክስኪውዝስ ክትድርድር ትኽእል ኢኻ። መዓት ኤክስኪውዝስ ከም ስለ ዝኾኑ፣ ወያነ ስለ ዝገበሩና፣ ኣሜሪካ ስለ ተፃባኣትና፣ ኣሜሪካ ንዓና ጥራይ ኣይኮን ትፃባእ፣ ንኩሉ እያ ትፃባእ። ወይ ዝደልዩኻ ግበረሎም፣ ምናልባት ዝደልይዎ ብዙሕ ክኸውን ይኽእል፣ ግን ምስ ኣሜሪካ ከመይ ጌርካ ትኸይድ ክትፈልጥ ክትክእል ኣለካ። ኣሜሪካ ንዝኾነት ሃገር ኣብ ዓለም ብድሆ እያ፣ ብድሆ እያ ንዝኾነት ሃገር። 190 ሃገራት ኣለዋ። ኣሜሪካ ንዝኾነት ሃገር ቻለንጅ እያ ትገብረላ። ምክንያቱ ንሕና ጎባልል ናይ ዓለም ኢና ዝብል ሜንታሊቲ ስለ ዘሎ፣ ዝደለይዎ ክገብሩ ከም ዝኽእሉ እዮም ዝፈልጡ። ስለዚ ንኣሜሪካ ከም ስትራቴጂክ ሃገር ከመይ ጌርካ ዲል ትገብር ምሳ ክትፈልጥ ክትክእል ኣለካ። ፀላእቲ ዘይኮንካ ከተብዝሕ ዘለካ፣ ፈተውቲ ኢኻ ከተብዝሕ ዘለካ። ነቶም ኣዝዮም ሓያላት ድማ ብዛዕባኻ ከም ዘይገደሱ ክትገብሮም ክትክእል ኣለካ። ምሳቶም ኣብ ተፋጠጥ ክትኣቱ የብልካ። ምክንያቱ ክንዲ ጎቦ ዝኾነ ፀላኢ እንድሕር ሒዝካ፣ ንሱ ንስኻ ሜትካ ኣይሞትካ ዝመፅኦ ፀገም የብሉን። ንስኻ ግን ምሉእ ህይወትካ ድከትካ ክትበልዕ ትኽእል ኢኻ። That's why ፀላኢኻ ከተለለ ክትክእል ኣለካ። እዚ ድማ እቲ መርሕነት ዘድልያ ሃገር ንብል ዘለና። ኤክስኪውዝ እናገበርካ ክስቶ እንተተኣልዩለይ ወይ ክስቶ ክሳብ ዝቕየር፣ ኣሜሪካ እኮ ካብ ፕሬዚደንት ናብ ፕሬዚደንት እያ ትቕይር ዘላ። ንስኻ ግን ስትራቴጂ ክትቅይር ክትክእል ኣለካ። ምስ ኣሜሪካ ዘለካ ነታ ሃገር ከም ፀላኢ ዘይኮነስ ነቲ መራሒ፣ ንኣብነት ዶናልድ ትራምፕ ተነይሩ ፀላኢኻ፣ ኒው ምምሕዳር ክቕይር ከሎ ስትራቴጂ ክትቅይር ክትክእል ኣለካ። ደረቕ ዝኾነ ፖሊሲ ምኽታል ኣየዋፅን እዩ። ኣነ ኣማኻሪ ናይ መንግስቲ ናይ ኤርትራ ወይ ኣብ ኤርትራ ዘሎ ስርዓት ኣይኮንኩን። እቲ ህዝቢ ግን ርድኢቱ ኣብ ዲሞክራሲ ከስተኻኽል ክኽእል ኣለዎ። ዲሞክራሲ ከም ቃል ወብ ወሲድካ ኩሉ ነገርካ ኩሉ ሕምታትካ ዝፍፅመልካ ኣይኮነን። ንኣብነት ናይ ጀርመንን ናይ ስዊስን ናይ ሆላንድን ናይ ገለን ዲሞክራሲ ፍልልይ ኣለዎ። ሽመን ዳኢ ዲሞክራሲ እምበር ዓቢ ፍልልይ ኣሎ። ስዊትዘርላንድ ኣነ ዝነብረላ ዘለኹ ሃገር ሸውዓተ ሰባት እዮም ኣብቲ መንበር ናይ ፕሬዚደንት ዘለዉ። ሸውዓተ ሰብ። ስለምንታይ እስኪ? ንሓደ ሰብ ስለ ዘይኣምኑ። And I really like them። ንስዊስ ብጣዕሚ እየ ዘድንቖም ኣነ። ሓንቲ ዓባይ ውሳነ ኣብ ስዊስ ክትመሓላለፍ ተኮይና ሓደ ፕሬዚደንት ክውስና ዝኽእል ኣብ ስዊስ ኣርባዕተ ሰብ እሺ ክብሉ ኣለዎም። እዞም ኣርባዕተ ኸ ብውሕዱ ኣብ ኣርባዕተ ወይ ሓሙሽተ ፓርቲ ዘለዎ ሰባት እዮም እዚኦም። ተረዲኹም ኣለኹም? ምክንያቱ እቶም ሸውዓተ ሰባት ንብሎም ዘለና ካብ ሓደ ፓርቲ ኣይኮኑን ዝመፁ በፍፁም። ማጂክ ናምበር ትበሃል ኣላቶም። ንሳ ድማ እተን ሰለስተ ዝዓበያ ፓርትታት ናይ ስዊስ ኩሉ ግዜ ከክልተ ኣባልነት ኣለዎም። ኣብታ ቡንደስራት ንብሎ ኣብዚ ዓዲ፣ ቡንደስራት ማለት ፈፃሚ ኣካል፣ ሓደ ካብኣቶም ንዓመት ካልኦት ዓለም ስለ ዘይርድአን ሓደ ፕሬዚደንት ይገብራ። ሓድሽ ዓመት ክሪስማስ ግዜ ሓደ ፕሬዚደንት ነታ ዓመት እቲያ ፕሬዚደንት ናይ ስዊስ ዝበሃል ሰብ ኣለዎም፣ ግን ትርጉም የብሉን ኣብ ስዊስ። ፕሬዚደንት ናትና መን ኣሎ ሕጂ ኣይፈልጦን እየ። ምክንያቱ it doesn't matter። እቶም ሸውዓተ ኤግዜኪቲቭ ንሳቶም እዮም ፓወር ዘለዎ። ነቲ ፕሬዚደንት ዝበሃል ሓደ ንካልኦት ዓለማት ንክርድኡ እዮም። ብካልእ ኣዘራርባ ዲሞክራሲ ካብ ሃገር ናብ ሃገር ይፍለዩ እየ ዝብለኩም ዘለኹም። ኣይናይ ዓይነት ዲሞክራሲ ንደሊ እቶም ኣብ ፖለቲካ ዝሳተፉ ዘለዉ ብንፁር ክነግሩ ክኽእሉ ኣለዎም። ኣነ ዝደልዮ ንሃገረይ ናይ ከምዚ ዓይነት ፖለቲካ ሓድሽ ምፍጣር እውን ኣየድልየካን እዩ። ታሪኽካ ውሰድ፣ ምስኡ ዝመሳሰል ኣይናይ ኣለካ ብቐሊሉ ንዑ ቀዲሕካ ምስ ሕብረተሰብካ ክዕውተካ ዝኽእል ብዙሕ ነገራት ካብ ክትወስዶ ዘሎ። እቲ ህግደፍ ኢልና ንፃረሮ ዘለና ብዙሕ ነገራት ኣለዎ። ዲሞክራሲ ኢሉ ዘይፀውዖም ግን ወይ ከዓ ከም ዲሞክራሲ ክትገልፆም ዘይትኽእል ግን ፅቡቕ ነገራት ኣለዎ እዩ። ኮምፕሊትሊ 100 ካብ 100 ህግደፍ ዓብዪ ኤክስ ሂበ ከጥፍኦ እየ፣ ንኩሉ ስሩ መሓውሩን ክኣሊ እየ ትብል እንተለኻ፣ ኣነ እውን ቅድሚ ክንደይ ዓመታት ዝኣምነሉ ዝነበርኩ እዩ። ከመይ ጌርካ ሓድሽ ክትሃንፅ? እንታይ ካበይ ኢኻ ክትብገስ? ንስኻ ኸ ካብ ዜሮ ተበጊስካ ሓድሽ ክትሃንፅ እንታይ ውሕስነት ኣለካ? ቅድሚ ሕጂ እንታይ ዝሃነፅካዮ ኣለካ? ካምፓኒ ዲኻ ሃኒፅካ? ዩኒቨርሲቲ ዲኻ ሃኒፅካ? እንታይ ኢኻ ሃኒፅካ? ኣበይ ኢና ርኢናካ እስኻ ካብ ዜሮ ተመርኪስካ ሓደ ነገር ካብ ዜሮ ንዝለዓለ ደረጃ ክሃንፅ እየ ትብለና ዘለኻ? ከመይ ጌርና ኢና ክንኣምነካ? እንታይ መረጋገፂ ስለ ዘለካ? እዚኣ ድማ ንነፍሲ ወከፍ እቶም ፖለቲካዊ መራሕቲ ክትሓትዎም ኣለኩም። ኣነ ከምዚ ከምፅኣልካ እየ ክብለካ ከሎ ሰብ እንታይ ኣለካ መረጋገፂ? ከመይ ጌርና ክንኣምነካ ንኽእል ክትብል ክትክእል ኣለካ። እዛ ዘረባ እዚኣ ሓደራኹም ፕሊስ። ኣነ ነቲ ዝግበር ዘሎ ቃልሲ ይኹን ገለመለ ንዑ ንምዕንቃፍ ኣይኮነን። ሰብ ግን ብፅሩይ ርእሲ ክኣቱ ክኽእል ኣሎ። ቀልጢፉ ለውጢ ንደሊ ኣለና፣ ክሳድና ተሓኒቕና ኣለና ኢልካ ከድካ ነቲ ዘሎ ቀይርካ ካብኡ ዝኸፍእ ከተምፅኣልና እንተኮይንካ ግን እንታይ ረብሓ ኣለዎ እቲ ህዝቢ? ኣነ ከም ተራ ህዝቢ እየ ዝርእዮ። እቲ ፖለቲካዊ ስልጣን ኣየገድሰንን እየ። ኣነ ከም ተራ ህዝቢ ክርእዮ ከለኹ ህዝቢ ኤርትራ እቲ ፅቡቕ ለሚድዎ ዘሎ ዋላ ውሑድ ይኹን ካብኡ ኣብ ልዕሊኡ እናንደቕካ ክትከይድ ክትፍትን ክትክእል ኣለካ። ኣይናይ ክፋል ናይ ሕብረተሰብና ኢኻ ትቕበል? ኣነ ንስኻንሲ ዘሕብረና ኣይናይ እዩ? ኣብቲ ዘሕብረና እስከ ንገረኒ ቅድም። እዝን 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 የሕብረና ይበለኒ። ፍልልይና ግን ኣብዚኣ እያ ኢልካ ክትነግሮ ክትክእል ኣለካ እቲ ህዝቢ። እቲ ጸገም ናትና ኣብቲ ፍልልይና ጥራይ ክንጨፋጨፍ ኢና ንነብር። እዚ ድማ ኣነ ዘይፈትዎ። ብኩሉ ነገር ኣብ ፍልልይካ ጥራይ ተተኩር። መዓት ዘሕብረካ ከሎ ንነዊሕ ዓመታት ብሓደ ተቓሊስካ ሓደ ዓይነት ጸላኢ ንኩልካ ድከትካ የብልዓካ ነይሩ። ደርጊ ንኣብነትሲ ወዲ ኤርትራ ኣይኮነን፣ ካብ ካልእ ሃገር እዩ መጺኡ። ንኩልና ድማ ይጭፍልቐና ነይሩ። ኦኬ፣ then at least እዚ ሓደ ዓይነት ታሪክ ናይ ቃንዛ ኣለካ። ቅድሚ ጥልያን ወዲ ዓድና ኣይኮነን ወይ ወዲ ሓትኖና ኣይኮነን። እንግሊዝ ከምኡ፣ ግብፂ ከምኡ። ስለዚ እቲ ሕብረተሰብ ክጭፍለቕ ከሎ ሓደ ጸላኢ እዩ ዝጭፍልቖ ነይሩ። እዚ ከዓ ከሕብረካ ይግባእ። እንተወሓደ ቃንዛኻ ካብ ሓደ ኣካል ስለ ዝነበረ ሓደ ዓይነት ግብረ መልሲ ክትህብ ክትክእል ኣለካ። እቶም ዝመፁ ካልኦት ሓይልታት እውን ማዕረ ክጭፍልቑኻ ምዃኖም ኣሚንካ ማዕረ ተመሳሳሊ ርድኢት ክህልወካ ኣሎ። ግን ኣይናይ ክፋል ናይ ቁጠባ እዩ ዘዕውተና ክትብለኒ ከለካ I'm okay። ናይ ቻይና መንገዲ እዩ ዘድልየና ዝብል ክህሉ ክእል እዩ። ምክንያቱ ዴሞክራሲ ኢልካ ብኣፍካ ክንዲ ምንታይ ጠራዕራዕ ኢልካ ህዝብኻ ኣብ ድኽነት ዝነብር ተኮይኑ ከም ሃገራት ኣፍሪካ እንታይ ክገብረልካ እቲ ዴሞክራሲ? ቻይና ህዝቦም ሚልዮናት ህዝቦም፣ 1 ሚልዮን ይብል ኣለኹ፣ ሚልዮናት ህዝቦም ካብ ኣደዳ ድኽነት ኣብ ሓፂር ዓመታት ኣብ ደረጃ ምዕባለ ኣምፂኦም ኣለዉ። ከምዚ ዝገብር ዝኽእል መንግስቲ ኣነ ይድግፈ እየ። ከምኡ ዓይነት dramatic fundamental ለውጢ ከምፅእ ዝኽእል I'm okay with that። ሓደ ሰብ ድዩ ዋላ ሓንቲ እኩብ ጉጅለ ክኢላታት ድዮም ን30 ዓመት ኣመሓዲሮምኒ ከም ጆርጆ፣ I have no problem። I have no problem። እቶም ስልጣን ዘለኩም ሕርር በሉ ተደሊኹም። ኣነ ናይ ስልጣን ባህጊ የብለይን። ህዝብና ከመይ ገይሩ ብሰላም ጥዒምዎ ተማሂሩ ሰልጢኑ ፅቡቕ ይነብር እዩ ዘገድሰኒ። 4 ዓመት ድያ 5 ዓመት ሓድሽ ሰብኣይ ወይ ሓዳሽ ሰበይቲ ኣብ ኮረሻ ናይ ስልጣን ኮፍ ስለ ዝበለት ክሳብ ትህብትም ኩሉ እቲ ሃብቲ ናይቲ ሃገር ዘቂቋ ዘቂቋ ድሕሪኡ ንሳን ዓሌታን ኩሎም ምስ ሃብተሙ ካልእ ድኻ መፂኡ ነታ ሃገር ድኽነታ ኩሉ እቲ ዘሎ ፀጋታት እናሰረቐ ቤተሰቡ ኩሉ ኣብ ስልጣን እናገበረ ናይ ኣፍሪቃ ታሪክ እዩ ዝነገረኩም ዘለኹ። ብዙሓት ሃገራት ኣፍሪቃ ቀደም ሓደ ሱዳናዊ ዝበለ ኢሎሞ ፕሬዚደንት መራሒ ናይ ሓደ ተመሪፁ ኩሉ ሰሪቁ ሰራሪቁ ኩሉ ቤተሰቡ ምስ ሃብተመ ካብ ስልጣን ድሕሪ ዝነበረ ምርጫ ወሪድካ ኣለካ ምስ በሎ መስኪነይቲ ሱዳን ኢሉ ይበሃል። ምክንያቱ ሓደ ድኻ ከማይ መፂኡ ድማ ዝመፅእ 3 ዓመት ኩሉ ሃብታ ክሰርቃ ይበሃል። ሓቂ ድዩ ሓሶት ኣይፈልጥን እየ፣ ግን እታ ዛንታ ትንገር እያ። እዚ ከዓ ኣብ ኣፍሪካ ኣብ ብዙሕ ቦታታት ዝተገብረ ዝግበር ዘሎን ስለ ዝኾነ። ስለዚ I hope በዛ ቪድዮ እዚኣ ብዙሕ ተቃውሞ ካብ ካልእ ክመፀኒ፣ ግን እዚ ሓሳብ ናተይ እዩ። ተደሊኹም ፍተውዎ፣ ተደሊኹም ድማ ካልእ ዓይነት ሓሳብ ኣምፅኡ። ኣነ ግን ከም ናተይ ተመክሮ ካብ ዝረኣኽዎን ካብ ዘንበብክዎን ካብ ዝነበርክዎን እቲ ዲሞክራሲ ኢሎም ኤውሮጳውያን ዝደፋፍኡልና ዘለዉ ንባዕሎም እውን ሓደ ዓይነት ዲሞክራሲ የብሎምን። ስለዚ ኣይነይቲ እያ ተዋፅኣና ፈሊጥና ምስ ባህልናን ክብርታትናን ኣመፃፅኣናን ኣካይዳናን ምስቲ ዳይቨርሲቲ ብዙሕነትናን ኣብ ግምት ኣእቲና ዘዋፅኣና መንገዲ ክንነግር ኣለና፣ ክንፅዕር ኣለና በሃላይ እየ። ከምዚ ዓውዲ ብዝተኻለኒ መጠን ክቕርበልኩም ክፍትን እየ። ምናልባት እንተ ፈቲኹሞ፣ ደስ ተኢልኩም ናብ ካልኦት ኣመሓላልፍዎ። ልዕሊ ኩሉ ድማ ጉድለት ዘሎ ጌጋ ዘሎ ከም ሰብ ጌጋ ስለ ዘሎ እቲ ኣርእስቲ እዝን እዝን እንተዝእረም ከምዚ ኢልኩም ብሃናፂ መንገዲ ኮሜንት ግደፉ። ካልኦት ሰባት ካባኹም ክመሃሩ ስለ ዝኽእሉ ካባይ ንላዕሊ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ፀፅቡቑ። ቻው። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለኹዎ ኮርስ ኣለና፣ ንጠቐመሉ እብለኩም። Thank you very much.